ሓጻር ዛንታ ወረጃ ማዕዶ። ለካ ሰብሲ ከይቀረብካዮ ኣይትፈልጦን ኢኻ ክብሉኻስ ሓቆም እዮም። ብዝኾነ ዘረባ ከየንውሐልኩም ናብታ ዛንታ ከብለኩም። እምበኣር ሓደ ምሸት እዩ። ድቃስ ኣቢኒ ሞባይለይ ከፊተ ፌስቡክ እንዳተጠቐምኩ ሃንደበት ምስ ሓንቲ ሩታ ትበሃል ብፌስቡክ ዝተላለኹ። ኣብቲ ፈለማ ሌላና ከም ሰብ ተላሊና፣ ደሓር ግን ሌላና መኣዝኑ ቀይሩ ናብ ፍቕሪ ገጹ ኣምሪሑ። ይኹን ደኣ እምበር ኩሉ እቲ ርክብና ብፌስቡክ ጥራሕ እዩ ዝነበረ። መቸም ንሳ ትጥቀመሎም ቃላት ፍሉያት እዮም፣ ብጣዕሚ እያ ትስሕበኒ። ኣብ ሓደ ዓዲ እንተለና ንሳ ግን ኣብ ስራሕ ኣለኹ ግዘ የብለይን ክንራኸብ ስለ ትብለኒ ኩሉ እቲ ርክብና ብቴሌፎን ጥራሕ እዩ ዝነበረ። ንራኸብ ክብላ ከለኹ ናይ ፌቨን ጸጋይ ደርፊ ብሹመይ ስምዐለይ እንዳበለት ካብ ብኣካል ብቴሌፎን ይምቅር ደውለለይ ሑቢ እያ ትብለኒ። ምዃኑ ሓቃ እያ። ኣብ ቴሌፎን ዘሎ ናይ ፍቕሪ ሃዋህው ፍሉይ እዩ። ብኣካል ደኣ ክንድቲ ብቴሌፎን ተስተማቕሮ ናይ ፍቕሪ ቃላት እኮ ዘይኸውን። ግን ኩሉ በጺሕናዮ። ግደ ሓቅስ ጥዑም ናይ ፍቕሪ ግዘ ኣሕሊፍና ኢና። መቸም ብቓላታ ግዙእ ናታ ጌራትኒ። ብጣዕሚ እያ ማሪኻትኒ። ትሕትናኣ፣ ልቦናኣ፣ ኮታ ኩሉ እንተናኣ ፍሉይ እዩ። ግና ሰብ ከይቀረብካዮ ኣይትፈልጦን ኢኻ። ምስታ ደረት ኣፍ ልበይ ዝበስዐት ሩታ ንዘለኣለም ምስኣ ክነብር ብቃል ኪዳን ተቓሪነ ኣደ ደቀይ ክትኸውን ንስድራይ ነጊረ ኣደ ኣጣይቐ ኩሉ በጺሐዮ። ስድራይ እውን ብስእሊ ምስ ረኣይዋስ ብጣዕሚ እዮም ፈትዮምዋ። ኣይ ሩታ መን ዘይፈትዋ ተፈታዊት መልክዕ እንድያ ተዓዲላ። ኣመና ጽብቕቲ እያ። መልክዓ ብጣዕሚ እዩ ሽኮር። እምበኣር ርክብና ብኣካል ክኸውን ግዘ ኣይወሰደን። ስድራይ እውን ኣብ ደገ ስለ ዝነበሩ ፕሮሰስ ገይሮም ክወስዱና ምዃኖም ከም ዝነገሩኒ ንኣኣ እውን ኣነ ነጊረያ። ንሳ እውን ዝነበረቶ ህይወት ንጸላኢኻ ዘይትምነየሉ ስለ ዝኾነ ምስ ሓሳበይ ሕራይ ኢላ ተስማዕምዐት። ዘይንስኻ መሲልካ ትኸይድ እንተኾይንካ ግን ውዒሉ ሓዲሩ ግድን እዩ ሓቀኛ ምስልኻ ክፍለጥ። ስድራይ ፕሮሰስ ጀሚሮምለይ ስለ ዝነበሩ እቲ መርዓ ብተብተብ ኢና ዝገበርናዮ። ምኽንያቱ ምስ ናተይ ከእትዋ ስለ ዝደለኹ። ኣብ መርዓ ግን ጉርምሪም ናይ ሰባት ኣይተረፈን። ምኽንያቱ ድማ እታ ነጸላ ተኸዲና ውርዝይቲ ተመሲላ ብቓላት ለባም ትመስል ሩታ ዘይንሳ መሲላ እያ ትቐርበኒ ነይራ። ኣነ እውን ብጣዕሚ ኣሚነያ ስለ ዝነበርኩ ንሕዝኒ መንነታ ኣይሓሰብክዎን። ኣብቲ ሰዓት ንሱ ብኣካል ክንራኸብ ፍቓደኛ ኣብ ዘይነበረትሉ ግዘ እቲ ምኽንያታ ነዘይመሰለንን። ግና ሕዚ ኩሉ ናታ ጉድ ፈሊጠዮ። መቸም መርዓ ብቕልስ ተገይሩ ወግዒ ግን ኣይነበረን። ምኽንያቱ ኣየጽናዕኽዋን ጠባያ እውን ኣይፈለጥክዋን። ብመልክዓ እየ ተመሲጠ። ብሓቂ መልክዐኛ ኣበረኛ ዝበሃልስ ሓቂ እዩ። ግና እሳ እንታይ ዘይገበረት? ኣነ እየ ጌገኛ። ኩሉ መንነታ እንተየጽረኹ ዘሊለ ናብ መርዓ ምእታወይ ኣይተጋገየትን። ጌጋስ ካብ ባዕለይ እዩ። ኣብ ሕጽኖት ከለና እዩ ሓቀኛ ምስላ ክፈልጦ ዝጀመርኩ። እታ ብቓላታ ዝሰለበትኒ ሩታ ኣፍ ኣፈይ ክትምልሰለይ ጀሚራ። እቲ ትሕትናኣ፣ ልቦናኣ፣ እቶም ጥዑማት ናይ ፍቕሪ ቃላታ ኣሻብኦም ሃሲሶም ኣይፈልጥን። ብጣዕሚ እዩ ገሪሙኒ። ናይ ብሓቂ ወረጃ ማዕዶ ለካ ሰብሲ ከይቀረብካዮ ኣይትፈልጦን ኢኻ ክበሃልስ ከምዚ እዩ። ነዚ ድማ ኣሚነየ። ሩታ ኣመና ለዋህ ሰብ፣ ገርህ ሰብ፣ ሕማቕ ዘይትፈልጥ፣ ናይ ፍቕሪ ቃላታ ፍሉይ ዝመስለን ነይሩ። ለካ እዚ ኩሉ ሕሶት እዩ፣ ምምሳል እዩ ነይሩ። ለካ ህይወት ሩታ ግን ከምቲ ዝቐረበትኒ ዘይኮነስ ብኣንጻሩ ደገ ደገ በሃሊት፣ ኣብ ፈቖዶ እንዳ ሽሻን ባራትን ተሓድር ኣመንዝራ እያ ዝነበረት። ዝለመደቶ ስለ ዝሰኣነት ድማ ዓንጾ ዓንጾ ንማዕጾ ገበረቶ። ሕርቃና እውን ኣባይ ክተውጽኦ ከም ዝደለየት ሕማቕ ቃላት ክትምልሰለይ ጀሚራ። ገና ብገንኡ፣ ገና ኣብ መርዓ ግዜና፣ ገና ኣብ ሕጽኖት ከም ድሌታ ክትዕንድረለይ ደልያ። እዚ ኩሉ ጉድ ግን ኣይፈልጥን ነይረ። ለካ እንተይፈለጥኩ ብዘይፍላጥስ ኣመንዝራ እየ ተመርዕየ። ባዕለይ ብፌስቡክ ዝተላለኽዋ ጓል ኣመንዝራ ምዃና እንተይፈለጥኩ ኣመንዝራ ተመርዕየ። ብንግሂኡ ዝነቀወ ዝብእስ ኣየሕደረንን። ኣነ ግን ንኹሉ ገዲፈ ንጽቡቓ እየ ተመንየ። እንታይ ዝበለ ነፍስሄር ኣብርሃም ኣፈወርቂ። ዘፍቀረ ክርሕቕ ከቢድ እኳ እንተኾነ፣ ስምዒተይ ጎስየ ሕውነት ወሲነ። ብፍቕሪ ፈቲነ ባህገይ ስኢነዮ። ሓግዝኒ ሓፍቲ ምዃን ከኣልዮ። ስለቲ ንሓዋሩ ክብል ስለቲ ዝሓለፈ ስለ ጽቡቕኪ ዝምነስ ሓው ክኾነኪ እየ። ናይ ብሓቂ ሓው ክኾነኪ እየ። ኣነ እውን ነቲ ዘይምኖ ጣዕማመት ዜማታቱ ኣብርሃም ኣፈወርቂ ብልቢ ኣመስጊነ፣ ንሩታ እውን ብልቢ ስለ ዘፍቅራስ ንጽቡቓ ተመንየ በታ ደርፊ ተፋነኽዋ። ጸሓፊ ዮናስ ኪዳነ። ሰላም ሰላም ናይዚ ቻናል ተኸታተልቲ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።